ሰላም ንዓኻ፣ ሰላም ንዓኺ፣ ከመይ ትኾኑ? ጽቡቕ ክትኮኑ ምንዮተይ እዩ። እዛ ቪድዮ እዚኣ ቁሩብ ኣብ ጉዕዞ ህይወትና ኣገዳሲት ክትከውን ትኽእል መልእኽቲ ዘለዋ እያ። መጀመርያ ኣብ ህይወትካ ክትቅየር፣ ክትልወጥ፣ ካብ ዘለኻዮ ናብ ዝለዓለ ደረጃ ክትከይድ ትደሊ ዶ ኣይትደልን እያ እታ ሕቶ። ነዛ ሕቶ እዚኣ ኖ ኣነ ኣብ ጽቡቕ ደረጃ ኣለኹ፣ ካብዚ ዘለኹዎ ንላዕሊ ክኸይድ ኣይደልን እየ ንዝብል ካብዚኣ ነጥቢ እዚኣ ክትገድፋ ትኽእል ኢኻ። ምኽንያቱ ከይተድልየካ ስለ ትኽእል። ኣነ ኣብ ህይወተይ ግን ካብ ዘለኹዎ ጽቡቕ ክህሉ ይኽእል እየ፣ ሕማቕ ክህሉ ይኽእል እየ፣ ናብ ዝለዓለ ደረጃ ክኸይድ ይደሊ እየ ትብል እንድሕር ኮይንኪ፣ ትብል እንድሕር ኮይንካ፣ እዛ ቪድዮ እዚኣ ኣገዳሲት እያ ንዓኻ ወይ ንዓኺ ማለት እዩ። So ኣብ ህይወትና ዝበዝሑ ሰባት ኣብዚ ሕጂ ዘበን ዝምነይዎ ነገር እንተሎ ሓራ ዝኾነ ህይወት፣ ኣብዚ ኺድ ኣብዚ እቶ፣ ከምዚ ግበር ነዚ ግበር ዝብሎም ዘይብሎም፣ ንዕኦም ኣብ ደስ ዝብሎም ክሰርሑ እዮም ዝደልዩ። ከምዚኦም ሰባት ተለኹም ምናልባት በይንኹም ኣይኮንኩምን። ኣነ ሓደ ካብዚኦም እየ። ቁጠባዊ ሓርነት ሓራ ኮይነ ንዓይ ደስ ዝብለኒ ክገብር ዝደልን ዝምነን ንሱ ልዕሊ ኩሉ፣ ልዕሊ ሃብትን ልዕሊ ወርቅን ድማ እዩ ዘገድሰኒ። So እዚ ጉዕዞ እዚ ንዓኻ ወይ ንዓኺ እውን ዘድሊ እንተኾይኑ ሓጻር ዛንታ ክነግረኩም እየ። እታ ዛንታ ድማ ናተይ እያ። ኣነ ኣብዚ ዓዲ ቅድሚ 13 ዓመት ኣቢለ መጽየ። ከም ኩሉ ሰብ ድማ እቲ ፕሮሰስ ነዊሕ ስለ ዝበለ ኣብ ስዊዘርላንድ ማለት እዩ፣ ደንጉየ ወረቐት ወሲደ። ድሕሪኡ ትምህርቲ ናይ ዩኒቨርሲቲ ጀሚረ። ዝመሃሮ ዝነበርኩ ድማ ኢንተርናሽናል ማኔጅመንት ይበሃል። So ቀዳማይ ዲግሪ ገይረ፣ ድሕሪኡ ድማ ቀጺለ ማስተር ዲግሪ ንዑ እውን ወዲኤ። ጽቡቕ ዕድል ኮይኑ፣ ፍቓድ ኣምላኽ ኮይኑ እውን ኣብ ሓደ ጽቡቕ ካምፓኒ ሆፍማን ለሮሽ ዝበሃል ናይ ፋርማሲቲካል ካምፓኒ፣ ኣብ ዓለም ካብቶም ቀዳሞት ዘለዉ ካምፓኒ እዩ። ኣብኦም ስራሕ ረኺበ፣ ምስኦም ኣብ ዝተፈላለየ ጽላት ኣዝዩ ጽቡቕ ስራሕ በቲ ዝተምሃርክዎ ኣብ ዓውዲ ፋይናንስ፣ ትምህርተይ ቀንዲ ኣተኩሮ ናቱ፣ ሜጀር ናቱ ኣብ ፋይናንስ ስለ ዝነበረ ኣብ ዓውዲ ፋይናንስ ስራሕ ረኺበ። ጽቡቕ ዝኾነ እቶት እውን ነይሩኒ፣ ኣምላኽ መስገን። ግን እንተኾነ እቲ ስራሐይ ዕጋበት ኣይፈጥረለይን ነይሩ። ምኽንያቱ ኣነ ሕጂ ብዝፈልጦ ኣነ ንሰባት ክሕግዝ እሱ እዩ ተልእኾ ናተይ፣ ንኸምኡ እየ ተፈጢረ። ንሱ እዩ ድማ እቲ ዝለዓለ ዕጋበትን ትርጉም ናይ ምንባርን ዝህበኒ። እቲ ቀደም ዝገብሮ ዝነበርኩ ስርሐይ ግን ንካምፓኒ እየ ዝሕግዝ ነይረ። ገንዘባ ይቆጽረላ፣ ባጀት ናቶም ከመይ ይኸይድ፣ ኢኮኖሚ ናቶም ከመይ ይኸይድ፣ ኣብ መኽሰብ ናቶም ከመይ ይኸይድ፣ ንዑ እየ ዝሰርሕ ነይረ። So እሱ ዕጋበት ኣይህበኒ ነይሩ። ድሕሪኡ ከመይ ገይረ ኣብዚ ጉዕዞ ከም ዝመጻኹ ቁሩብ ከዘንትወኩም እየ። So ካብ ሮሽ ኣብ ዝተፈላለየ ዓውዲ ምስ ሰራሕኩ ካብኡ ዝበልጽ ካልእ ስራሕ ረኺበ ኣብ ካልእ ካምፓኒ፣ ናይ ኮንስትራክሽን ካምፓኒ፣ ኣማን ግሩፕ ዝበሃል፣ ኣብኡ ድማ ከም ዓውዲ ናይ ሪጅናል ፋይናንስ ኮይነ ይሰርሕ ነይረ። So ከምዚ ግሎባል ኮንትሮለር ይበሃል። So ብዙሕ ናይ በይነይ ኦፊስ ነይሩኒ፣ ጽቡቕ ደሞዝ ነይሩኒ። ከምኡ ድማ ኣብ ከባቢ 5 ክሳብ 10 ዝኾነ ሃገራት ናይ ዓለም እናዞርኩ ክቆጻጸረን ዕድል ነይሩ። ስለዚ ትራቨሊንግ እውን ነይርዎ። ሳውዝ ኣፍሪካ ኣብ ናተይ ነይሩ፣ ዩኬ ኣብ ናተይ ነይሩ፣ ኔዘርላንድስ፣ ፍራንስ፣ ዱባይ ኣብ ናተይ ኮንትሮል ነይሩ፣ ከምኡውን ራሽያ፣ ቸክ ሪፓብሊክ፣ ብዙሓት ሃገራት ዘይረ ንኽርኢ እውን ዕድል ነይሩኒ። ስቲል ከምኡ ዓይነት ስራሕ እውን ናብቲ ካምፓኒ ዘተኮረ ስለ ዝኾነ ዕጋበት ክፈጥረለይ ኣይጀመረን። So እንታይ ክብል ጀሚረ ድሕሪኡ፣ ምናልባት እዚ ስራሕ እዚ ስቕ ኢልካ ዝግደፍ ኣይኮነን። ብዙሕ ሰብ ተመንዩ፣ ኣነ እውን ምሉእ ህይወተይ ዝተመነኽዎ ስራሕ እዩ። ስለዚ ኣበይ ኣሎ ጸገም ክብል ጀሚረ ማለት እዩ። Where is the problem ኢለ ክሓትት ክመራመር ጀሚረ። So ድሕሪኡ እንታይ ኢለ፣ እምበኣር ነዚ ህይወት እዚ ክገድፎ ኣይክእልን እየ። እንታይ ግን ክገብር እኽእል ኢለ፣ ካብ ሕጂ መንገደይ ከጣጥሕ ክኽእል ኣለኒ ኢለ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደልዩም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much። So መጀመርያ ስራሕ ምስ ጀመርኩ፣ ደሞዝ ምስ ጀመርኩ ኣብ ስቶክ ማርኬት ኢንቨስት ክገብር ጀሚረ። ስቶክ ማርኬት ንዓይ ሓድሽ ኣይኮነን፣ ተማሂረዮ ስለ ዝኾንኩ፣ ፋይናንስ ተማሃራይ ስለ ዝነበርኩ ስቶክ ማርኬት ብብዝሒ ኢና ንመሃር ነይርና። ግን ኣብቲ ቀደም ብዙሕ ገንዘብ እዩ ዘድልየካ ኣብ ስቶክ ማርኬት ኢንቨስት ንክትገብር፣ ኣሽሓት፣ 50,000፣ 100,000 የድልየካ ብባንክ ጌርካ ኢንቨስት ክትገብር። ቴክኖሎጂ ግን ነዚ ኩሉ ዕድላት እናበድሀን እናቀየረን ስለ ዝመፀ ኣብዚ ሕጂ እዋን ብውሑድ ገንዘብ ክትጅምር ትኽእል ኢኻ። ከካብ ሃገሩ ዋላ ብ500 ትሕቲኡ እውን ክትጅምረሉ ትኽእል ዕድላት ኣሎ ማለት እዩ። So ስቶክ ማርኬት መጀመርያ ካብቲ ሰሪሐ ዘቐምጦ ዝነበርኩ ገንዘበይ ኣክንዳ ባንክ ኮፍ ዝብል ኣብ ስቶክ ማርኬት ንክሰርሕ ከዋፍሮ ጀሚረ። So እዚ ገለ ክፋል ናይ ገንዘበይ ክሰርሓለይን ደሓን ዝኾነ እቶት ከምፅኣለይን ጀሚሩ። እዚ ድማ መጀመርያ በቲ ዝበለፀ ኢንቨስትመንት ጀሚረ ይብለኩም እየ። ጌጋታት ነይርዎ። ሕማቕ ፖርቶፎሊዮ ገይረ ክንደይ ግዜ ኣክንዲ ዕቤት እውን ክሳራ ኣጋጢምኒ። ድሕሪኡ ካብኡ ተማሂረ ግን ትኽክለኛ ንዓይ ዝኾነኒ ኢንቨስትመንት ገይረ ማለት እዩ። So እቲ መጀመርያ ኣብ ቁጠባዊ ሓርነት ክትጓዓዝ ከለኻ ስቴፕ ናምበር 1፣ እዛ ቪድዮ እዚኣ ስቴፕ ባይ ስቴፕ ከመይ ጌርካ ኣብ ቁጠባዊ ሓርነት ትበፅሕ ኢና ንብል ዘለና። ቀዳመይቲ ስቴፕ ገንዘብካ ከተዋህልል ኣለካ። ኦፍ ኮርስ ገንዘብካ ክትሕዝ ኣለካ። እቲ ሒዝካዮ ዘለኻ ደቂሱ ዘሎ ከም ዝሰርሕ ግበሮ። ስቶክ ማርኬት ድማ ኣብ ብዙሓት ብሉፃት ካምፓኒታት ከም በዓል ጉግል፣ ኣፕል፣ ማይክሮሶፍት ከምኡውን ፌስቡክ ንዓለምና ዝቕይራ ዘለዋ ብርክናተን ሒዝካ ምስአን ምዕባይ ማለት እዩ። ኦፍ ኮርስ ንፅል ብርኪ ሒዝካ ይብል ኣለኹን፣ ምክንያቱ ሪስክ ስለ ዘለዎ። እንታይ ደኣ ባስኬት ናይ ብዙሓት ካምፓኒታት ብሓደ ዝሓቆፈ ጀምቢል ወይ ከዓ ፋንድ ሒዝካ ንነዊሕ ምቕፃል ማለት እዩ። So ኣብቲ ትምህርቲ ናይ ስቶክ ማርኬተይ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ ንምንታይ ይጠቅም፣ ኣበይ ኢኻ ኢንቨስት ትገብሮ፣ እንታይ ሪስክ ኣለዎ፣ ፅቡቕን ሕማቕን እንታይ እዩ ትርእይዎ እውን ኣለኹም ኣብዚ ድሕሪት። ስለዚ ኩሉ ንስቶክ ማርኬት ዘድሊ ከምኡ እውን ሓደ ፖርቶፎሊዮ ፅቡቕን ሕማቕን ንድሕሪት ተመሊስካ ክትፍትሾ ቸክ ክትገብሮ ስለ ዘለካ ሂስቶሪካል ፐርፎርማንስ እውን ንርኢ ኢና። ስለዚ ድሕሪኡ ብርድኢት ኣብ ዘለኻዮ ዓዲ ክሕግዘካ ብዝኽእል መንገዲ ብትኽክል ደጊፈ ናብ ኢንቨስትመንት ከም ትበፅሕ ይገብር ማለት እዩ። ስለዚ እዚ ኮርስ ዝወሰደ ናይ ግድን ኢንቨስት ክገብር፣ ኣብ ገለገለ ምናልባት ናይ ወረቐት ናይ ገለ ፀገም ከጋጥም ይኽእል ይኸውን እዩ፣ ግን ዝበዝሑ ዝተምሃሩ ኢንቨስት ዝገበሩ ሰባት እዮም ማለት እዩ። ስለዚ እዚኣ እታ ቀዳመይቲ ስቴፕ እያ። እንታይ ኢና ንብል ዘለና? ገንዘብካ ባዕሉ ክሰርሓልካ ክትቆፃፀሮ ጥራይ ከለኻ። ደን እንታይ ግን ኣይ እሱ ግን እኹል ኣይኮነን ወይ ከዓ ቀልጢፉ ከዕብየኒ ይክእልኒ። ስለዚ እንታይ ኢለ? እዚ ባዕሉ ክሰርሓለይ እዩ። ኣነ ድማ ኣብዚኣ ስራሕ ከለኹም እዞም ካምፓኒ ደሞዝ እናኸፈሉኒ፣ ገዛ ክራየይ እናኸፈሉ፣ ናይ ጥዕናይ ናይ ገለመለይ እናኸፈሉኒ፣ ቀስ ኢለ ካልኣይቲ መንገደይ ክሃንፅ ኣለኒ ዝብል ሓሳብ ጀሚረ። ንእሽተይ ኦንላይን ሾፕ ድማ ኣብ 2017 ኣቢለ ዘርጊሓ ፌስቡክ ሼር ገይረያ ማለት እዩ። So ድሕሪኡ እታ ዌብሳይት ናተይ ሕማቕ ዌብሳይት እያ ነይራ፣ ብዘይ ቃል ዓለም። ግን ኣነ ገንዘብ ደልየ ኣይኮንኩን ኣብኣ ኣትየ፣ ክመሃር ደልየ። That's very important። እዚ ኢኮመርስ ዝበሃል ዲጂታል ቢዝነስ፣ ኦንላይን ቢዝነስ ዝበሃል እንታይ እዩ? ብኸመይ ይሰርሕ? ካበይ የምፅዎ? ብኸመይ ይሸጥዎ? ኣበይ ዘሎ እቲ መኽሰብ? እንታይ ክትተዓፃፀፍ ትኽእል? ነዚ ንክፈልጦ ተኮይነ ክኣትዎ ኣለኒ ኢለ ብማዕዶ ዘይኮነሲ ከንብቦ ዘይኮንኩ ጥራይ ኣትየ ክርእዮ ኣለኒ ኢለ ሓንቲ ዌብሳይት ባዕለይ ዲዛይን ብዓርከይ ተሓጋጊዘ ዲዛይን ገይረ ኣቁሑት ኣብኣ መዓት ኣቁሑት እትየ ማለት እዩ። ድሕሪ ግዜ ርእየ ኩሉ ኣቁሑት ክሽየጥ ከም ዘይኽእል፣ ስለዚ ክኸይድ ዝኽእል ምስቲ ዓሚል ክኸይድ ዝኽእል እናበልኩ ዝያዳ ዓማዊል ክሓቱኒ ካብ ዝጀመሩ እናቐየርኩ እናቐየርኩ ምስ ከድኩ ኣብ ውሽጢ ክልተ ሰለስተ ወርሒ ፅቡቕ ዝኾነ እቶት ኣምፅየ። ኣብቲ ግዜ እቲ ብዙሕ ዌብሳይታት ስለ ዘይነበረ ሕጂ ምናልባት ቁሩብ ሽዱሽተ ወርሒ ዓመት የድልየካ ኸውን። So ድሕሪኡ ፅቡቕ ዝኾነ እቶት ከምፅእ ምስ ጀመርኩ እቲ ናይ ዌብሳይተይ ሓንሳብ ምስ ገበርኩ ገዲፈዮ ኣብ ዓሚል ጥራይ ኣተኲረ። ኣበይ ይርከብ ዓሚል? ንዓሚል ብኸመይ ትሕግዞ? እንታይ ዓይነት ዓሚል እዩ ዘድልየኒ? ንዓሚል ከ እንታይ እዩ ዝደሊ? ብምባል ብመንገዲ ዓሚል ጥራይ እናጠመትኩ ዘዝሓተቱኒ ከምዚ ኣለካ ዶ እንድሕር ኢሎምኒ ዘይብለይ ተኮይነ ኖ የብለይን ግን ኢለ የምፅእ እሞ ከምፅእ ክእል ኢለ። ምክንያቱ ካብ ኩሉ ደልየ ስለ ዘምፅእ ዝደለኽዎ ንብረት ከምፅእ ክእል ነይረ። ኣርባዕተ ዓመት ንቅድሚት ሓሊፍና ክንሪኦ ከለና እቲ ዌብሳይት ኣነ ዝገብሮ ዝነበርኩን ኢኮመርስ ዝገብሮ ዝነበርኩን ንዑ ሰጊረስ ብዙሓት ሰባት ንዑ ክገብሩ ዝኽእሉ ክሕግዝ ክኢለ ኣለኹ። ስለዚ ኣብቲ ኦንላይን ቢዝነስ ንብሎ ወይ ኣብ ድራር ኣካዳሚ ዘሎ ኮርስ እንታይ ኢና ንምህር? መጀመርያ ኦንላይን ቢዝነስ እንታይ ምዃኑ፣ ብኸመይ ይሰርሕ፣ እንታይ ዕድላት ኣለዎ፣ እንታይ ዓይነት ኣተሓሳስባ የድልየካ ኣብ ኦንላይን ቢዝነስ። ቢካዝ ማይንድሰት ናትካ ንኸምኡ እንተዘይኮይኑ ኣይሰርሕን። ስለዚ ኩሉ እቲ ዘድልየካ ማይንድሰት ከመይ ጌርካ ትሃንፆ ነርእየኩም፣ ስቴፕ ባይ ስቴፕ ንምህረኩም። ኣቑሑት ብሉፅ ንብረት ካበይ ይመፅእ፣ ብኸመይ ትደልዮ፣ ብኸመይ ኣናላይዝ ትገብሮ፣ ድሕሪኡ ዓሚል ከ እንታይ እዩ፣ እንታይ ዓይነት ዓሚል ኣሎ፣ ከመይ ዓይነት ሴግመንቴሽን ናይ ካስተመር፣ ኣበይናይ ማርኬት ፎከስ ክትገብር ኣለካ፣ እንታይ ዓይነት ካስተመር እዩ ዘድልየካ፣ እንታይ ከ ይደሊ፣ ብኸመይ ከ ብዝበለፀ ሰርቭ ክትገብሮ ትኽእል። ስለዚ ቢዝነስ ክንብል ከለና ኩሉ ግዜ ሰለስተ ፒላርስ ኣሎ፣ ሰለስተ ዓንኬላት ኣሎ። ቀዳማይ ሎጂስቲክስ፣ እቲ ንብረት ክሸጦ ትደሊ ካበይ ተምፅኦ፣ ብኸመይ ተምፅኦ። በቲ ድማ ዓሚል፣ እንታይ ዓይነት ዓሚል፣ እንታይ ይደሊ፣ ብኸመይ ትሸጠሉ። ኣብ መንጎ ንስኻ ኣለኻ፣ ከመይ ጌርካ ነዚ በዘሎ ነዚ በዘሎ ኣቃሚምካ ናብ ዓሚል ትግእ። ዓሚል እንታይ ዓይነት እዩ ዝደሊ? ወይ ሕሱር ንብረት ክደሊ ክእል፣ ወይ ዓሚል ንዓኻ ክመርፀካ ዝኽእል ሕሱር ስለ ዝኾነ ድዩ ንብረትካ፣ ኳሊቲ ንብረት ስለ ዘለካ ድዩ፣ ኣብ ጥቁ ስለ ዘለኻ ስለ ዝኣምነካ ድዩ? ዝተፈላለየ ምኽንያት ክህልዎ ክእል። ንስኻ ግን ምኽንያት ሃቦ። እንተስ ብዋጋኻ፣ እንተስ ብብሉፅነት ናይ ንብረትካ፣ እንተስ ብኮሚኒኬሽን ትፈጥሮ፣ እንተስ እምነት ብምፍጣር፣ እንተስ ዝተፈላለየ ቫሪያብልስ ብምሃብ ዓሚል ካባኻ ከም ዝገዝእ ክትገብሮ ኣለካ። ስለዚ ኦንላይን ቢዝነስ ማለት እቲ ቀንዲ ቢዝነስ ናትካ ንኽሰርሕ ዓሚል ናብ ዌብሳይትካ ብሉፅ ቢዝነስ ጌርካ ብሉፅ ንብረት ኣብ ዌብሳይትካ እቲኻ ድሕሪኡ ዓሚል ናባኻ ምምፃእ ምግባር እዩ። እዚ እቲ ኢኮመርስ እዩ። ካልእ ገለ ክእለት ኣለካ። ንኣብነት ኣነ ናይ ፋይናንስ ትምህርቲ ኣለኒ። ንኽምህር እንታይ ገይረ? ነቲ ፕላን ናተይ ኩሉ ቀሪበ፣ ኣክንዲ በብሓደ ከምዚ ቪድዮ ዝምህር ኣብ ቪድዮ ቀሪበ፣ ሰባት ድማ ክምህሮም ከለኹ ቀደም መጀመርያ ክጅምር ከለኹ ብኦንላይን እየ ዝምህር ነይረ፣ ብዙም ብገለመለ። እንታይ ግን ፀገም ኣብ ሓንቲ ግዜ ክርዳእካ ኣይክእልን እዩ ሰብ። ስለዚ እቲ ቪድዮ ተቐሪቡ ደጋጊሙ እንተርእይዎ እዩ ዝርዶ። ስለዚ ኣብዚ ጥዕመ ድማ ኣውስትራልያ ዘሎ ሰዓት ክንደይ ክረኽበኒ፣ ካሊፎርኒያ ዘሎ ሰዓት ክንደይ ክረኽበኒ። ስለዚ it's very difficult ስለ ዝነበረ ፕሮግራም ገይረ ቀሪበ እየ። ንስኻ ድማ ዝኾነ ክትምህሮ ወይ ክትሕግዞ ትደሊ እንተለካ ዌብሳይት ክንሰርሓልኩም ንኽእል ኢና። ከምዛ ብድሕሪ ትሪእዎ ዘለኹም ብዙሕ ዓይነት ዌብሳይት ክሰርሕ ዝኽእል ቲም ኣለኒ። ስለዚ እቲ ቲም ናተይ ዝደለኹሞ ቢዝነስ ሓሳብ ሒዝኩም ተመፂኹም ነቲ ሓሳብኩም ብቴክኖሎጂ ኣሰኒኹም ናብ ዓሚል ንኸተብፅሕዎ ይሕግዘኩም ማለት እዩ። ስለዚ ኦል ኢን ኦል በቲ ሓደ ተቐዳሚት ስቴፕ ገንዘብካ ባዕሉ ይሰርሕ፣ ተኻለይቲ ስቴፕ ንስኻ ትሸጦ ንብረት ይኹን ወይ ሰርቪስ ንስኻ ዘለካ ናብ ዕዳጋ ምቕራብ። ክሳብ ሕጂ ስራሕካ ይገደፍካን ኣለኻ። እንታይ ንብል ኣለና? ስራሕካ ደሞዝ እናኸፈሉኻ በቲ ደሞዝ ዝረኸብካዮ ኢንቨስት ጌርካ ተዓቢ ኣለኻ፣ ናትካ ቢዝነስ ሃኒፅካ ከምቲ ንስራሕካ 8 ሰዓት፣ 10 ሰዓት፣ 12 ሰዓት ብሙሉእ ሓይልኻ ከም ትሰርሕ ዝገብሩኻ 2 ሰዓት ነታ ቢዝነስካ ሃባ። 2 ሰዓት ዋላ ሰዓት መዓልታዊ ሃባ። መዓልታዊ እየ ዝብል ዘሎ ከየብኮርካ መዓልታዊ ነዛ ቢዝነስካ ን6 ወርሒ፣ ን4 ወርሒ፣ ን6 ወርሒ፣ ንዓመት እንተሰሪሕካላ you will be an expert። ኣብቲ ንስኻ ክትሸጦ ትደሊ ዘለኻ ኤክስፐርት ክትከውን ኢኻ። ትምህር ዲኻ ዘለኻ ትሸይጥ ንብረት I don't care። ዓመት ብሉ ብኡ እንድሕር ፅዒርካ እኹል ኣፍልጦ ክህልወካ እዩ። ኣነ ዝሸጦ ዝነበርኩ ንብረት ኣፍልጦ ኣይነበረንን ሽዑ። ድሕሪ 2 ወርሒ 3 ወርሒ ግን ብጣዕሚ ረቂቕ ኣፍልጦ ሒዘ። ምኽንያቱ ናይ ብልብኻ ትሰርሕ እንተለኻ፣ ግዜ እንትህቦ እንተለኻ ንቢዝነስካ፣ ቢዝነስካ ንክዓቢ ዝቐለለ እዩ። ስለዚ ነዚ ዕድል ተጠቒምካ ገንዘብካ ኢንቨስት እናገበርካ ካብቲ ኦንላይን ሾፕ ዘእተኻዮ ኣታዊ እውን ናብ ስቶክ ማርኬት ትሰግሮ። ምኽንያቱ ስቶክ ማርኬት ባዕሉ ስለ ዝሰርሓልካ ንስኻ ድማ በቲ ናብ ቢዝነስካ ኣተኲርካ ትኸይድ። ክልተ ፒላርስ ኣብ መንጎ ዘድልዩኻ ብዙሕ ጥበባት ኣለዉ። ንኣብነት ቀዳማይ ስኪል ዘድልየካ ኣብዚ ዓውዲ፣ ኣብዚ ዓለም፣ ኣብዚ ዘበን እዚ ናይ ኮምፒውተር ስኪል እዩ። ስለዚ ኮምፒውተር ብዝተኻለና መጠን እንተስ ካብዚ ናትና ኮርሳት እንተስ ካብ ካልእ ክንምሃር ክንክእል ኣለና። ፒሮ ናይዚ ዘበን እዚ ኮምፒውተር እያ። ንዝቕፅል ዘበን እውን ከምኡ እያ። ስለዚ ቴክኖሎጂ ብኮምፒውተር ስለ ዝቕለስ ቴሌፎን ክትብሉ ትኽእሉ እዮም። ቴሌፎን ፅቡቕ እዩ፣ ፀገም የብሉ። ዝያዳ ንስራሕ ግን ኮምፒውተር ስለ ዘድልየካ ምስ ላፕቶፕ ፅቡቕ ዝኾነ ዝምድናን ክእለትን ክህልወና ክኽእል ኣለዎ። So እዚአን እናገበርካ ምስ ከድካ እታ ናይ መወዳእታ ስቴፕ ከመይ ጌርካ ቢዝነስ ኣብ ኣፍሪካ ትገብር ወይ ከዓ ከመይ ጌርካ ኣብቲ ዘለኻዮ ዓቢ ቢዝነስ ትገብር፣ እሱ እውን ገይረን ተመክሮን ዘለኒ እዩ። ስለዚ ብምሉእ እቲ ዝምህሮ ኣነ እቲ ኣነ ዝኸድክዎ መንገዲ እዩ። ኩሉ ድማ እቲ ፀገማዊ ከጋጥም ዝኽእል ስለ ዝርድኣኒ ቀስ ኢለ ስቴፕ ባይ ስቴፕ ናብቲ ትደልዮ ዘለኻ ንኽትከይድ ክሕግዘኩም እየ ዝደሊ። ስለዚ ኣብዚ ኮርስ ናተይ ዝኣተዉ ብዙሓት እውን ትርእይዎም ኣለኹም ኣብ ታሕቲ ኮሜንት። ኩላቶም ሓደ ሕልሚ ነይርዎም። ስራሕ ኣለኒ፣ ትምህርቲ ኣለኒ፣ ግን ከመይ ገይረ ኣብዚ ዓውዲ እዚ ናብ ዝዓበየ ደረጃ ክኸይድ ይኽእል ዝብል ሕልሚ የምፅእዎም። ዝበለፀ ሕልሚ ድማ እዩ። ዓለምና ትቕየር ከም ዘላ ምንጋር ኣየድልዮን እዩ። ኩሉ ሰብ ዝርእዮ ዘሎ እዩ። እቲ ገዛውቲ ይቕየር ኣሎ፣ እቲ ፅርግያ ይቕየር ኣሎ፣ እቲ ኢንተርነት ይቕየር ኣሎ፣ መብዛሕትኡ ብቴክኖሎጂ ይኸውን ኣሎ። ንስኻ ኸ ናበይ ኢኻ ትኸይድ ዘለኻ? ንስኺ ናበይ ትመሃሪ ኣለኺ? እቲ ንስኺ ትመሃርዮ ዘለኺ ሞያ እናዓበየ ዝኸይድ ዘሎ ድዩ እናተደቑሰ ዝኸይድ ዘሎ? እንታይ ንመሃር ኣለና ብዘየገድስ፣ እታ ሕልሚ እታ መጀመርያ ዝበልኳ፣ እዚ ንመሃሮን ንሰርሓሉን ዘለና ገንዘብ ከምፅኣልና እዩ። ኣብኡ ምሉእ ህይወትና ብኡ ክንነብር ኢልና ኢና ንኸይድ ተለና ሪስክ ንወስድ ኣለና። ምክንያቱ ዋላ እቲ ዝበለፀ ክእለታት እዩ ዝጠፍእ ዘሎ። ስለምንታይ? Let's say IT ተማሂርካ ኣብ ኦፊስ ትሰርሕ ኣለኻ። ንኣብነት ኣብ ስዊዘርላንድ ወይ ኣብ ጀርመን ኣለኻ። ፅቡቕ ስራሕ ኣለካ፣ ንፉዕ ድማ ኢኻ። ሰራሕተኛ ኮይንካ ክትከይድ ከለኻ፣ እቶም ካምፓኒ ናትካ እንታይ እዮም ዝሓስቡ? ልክዕ ከምዚ ናትካ ስራሕ ዘለዎ ክእለትሲ ኣብ ህንዲ ወይ ኣብ ዩክሬን ወይ ከዓ ኣብ ግሪክ ከመይ ጌርና ብሕሱር ንረክብ እዮም ዝብሉ። ስለዚ ናብተን ሕሱራት ሃገራት፣ ሃንጋሪ ድዩ፣ ዩክሬን ድዩ፣ ካልኦት፣ ቸክ ሪፐብሊክ ድዩ፣ ኢንድያ ድዩ፣ እንታይ ይገብሩ? ናብ ማሌዥያ ድዩ፣ ናብተን ሕሱራት ሃገራት ከማኻ ክእለት ንዘለዎም፣ ከማኻ ንዝተምሃሩ ሰባት ብርብዒ ብሓንቲ ሲሶ ናትካ ከፊሎም በታ ናትካ ደሞዝ 10 ሰብ ክቖፅሩ ይኽእሉ እዮም። I know this። ምክንያቱ ኣነ እውን ገለ ቲም ካብተን ሃገራት፣ ካብ ዝተፈላለዩ ሃገራት ስለ ዝቆፅር፣ ኣብዚ ኖርማል ንሓንቲ ክትከፍሎ ዝግባእካ ናይ ወርሒ ደሞዝ ከኽፍለካ ይኽእል እዩ። ተሓጒሱ ድማ እቲ ሰብ፣ ምክንያቱ በቲ ስታንዳርድ ናይቲ ዓዲ ፅቡቕ ስለ ዝኾነ። ስለዚ ዋላ ጥዑይ ስራሕ ከለካ ኢኻ ካልእ መንገዲ ክትፈጥር ዘለካ። ቢኮዝ እቲ ዓለም ግሎባላይዜሽን እናሓየለ ምስ ከደ ካምፓኒታት ኣብ ዘዋፅኦም እዮም ክኸዱ። ነቲ ናትካ ስራሕ ዋላ ይፍተውዎ፣ ነቲ ብምሉእ ዲፓርትመንት ናትካ ግን ናብ ካልእ ሃገር ክወስድዎ ክእሉ፣ 30 ፐርሰንት፣ 50 ፐርሰንት ዋጋ ድማ የጉድሉ። ስለዚ እዚ ከየጋጥመካ፣ እዚ ብድሆ ከየጋጥመካ፣ ብኣግኡ ደሞዝ ከለካ እናኸፈሉኻ ከለዉ ሕልምታትካ ኣጣጥሕ። ደሞዝካ ድማ ሕልምታትካ ንምጥጣሕ ተተጠቂምካሉ፣ ጽባሕ ንግሆ ኣብ ምስጓጉን ገለን ከይበጽሑ ባዕልኻ የቐንየለይ፣ ኣነ መደበይ ገይረ ኢልካ ገዲፍካዮ ትኸይድ። And that's exactly what I did። ስለዚ እዛ ቪድዮ እዚኣ ኣብ ጉዕዞ ህይወትካ ነጥበ መቐይሮ ንኽትገብር ክትሕግዘካ ኢለ እየ ዝገብራ ዘለኹ። ከመይ ጌርካ ትመሃር፣ ብኸመይ ትምዝገብ፣ ኩሉ እቲ ሓበሬታ ውለኩም፣ ትምህርታት ድማ ንዓኹም ብዘድልየኩም ትወስዱ። So ምፍላጥ ጽቡቕ እዩ፣ ስጉምቲ ክሳብ ዘይወሰድካ ግን ለውጢ የለን። ስለዚ ኣብ መንጎኻን ኣብ መንጎ እቲ ትደልዮን ዘለኻ እቲ ሎሚ ትውስኖ ስጉምቲ ጠጠው ኢሉ ዘሎ። ስለዚ ናብቲ ትደልዮ ንምብጻሕ ስጉምቲ ውሰድ፣ ዲሲሽን ወሲድካ ተበገስ። ኣነ ድማ ናብቲ ጉዕዞ ክሕግዘካ እየ። ስለዚ ናብቲ ትኸዶ ዘበለ ኩሉ ኣብ ንኽሓግዝካ ናተይ ሓገዝ ዘድልየኩም ተኾይኑ፣ you're very welcome። ጽቡቕ ዕድል፣ ኣብ ዓወት የራኽበና። ቻው።